ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ሰላም ሰላም ክቡራት ተኸታተልቲ ህድሞና ነባሪት፣ መቸም እዚ ከባቢ ምስ ረኣኹሞ ኣበይ ከም ዘለኹ ተረዲእኩም ይኸውን። ኣብ ከባቢ ኤክስፖ እየ ዘለኹ። በለስ እንዳበላዕኩ እየ ክዛረብ ሓሲበ ነይረ፣ ግን ድሕሪ ምዝራበይ ምብላዕ ሕሸኒ ኢለ። በዚ ትርእይዎ ዘለኹም ድማ ቆልቋል ኣሎ። ቆልቋል ተሪኢኻ መቸም ዝከረካ ፍሉጥ እዩ። ቅንያት ዮሃንስ ኢና ዘለና፣ ቅንያት መስቀል ኢና ዘለና። ስለዚ ንኹላትኩም ተኸታተልቲ ህድሞና ነባሪት ርሑስ ቅንያት ዮሃንስ ክኾነልና እናተመነና፣ ቀጺልና ንሎሚ ድማ ብዘወንጌል ተኽለ ዘዊት ዝተደርሰትን ዝተኣለየትን ሕዘሉኒ ትብል ኮሜዲያዊት ፊልም ሰራሕታ ኣብታ ፊልም ዘለዎም ጦብላሕታን ርእይቶን ክገልጹልና ሒዝናልኩም ክትመጽእ ኢና። ክቡራት ተኸታተልቲ ብጽሞና ተኸታተሉና። መጀመርያ ንኹሎም ተዓዘብቲ ዳርጋ ንምሉእ ህዝቢ ኤርትራ ክንብል ንኽእል ነዚኣ ንእሽተይ ሲትኮም ሕዘሉኒ ትብል ሰላምታን ምስጋናን ከቕርብ እፈቱ። ሰላም ሰላም፣ ኣብ ውሽጥን ኣብ ደገን ትርከቡ ተኸታተልቲ መደብ ህድሞና ኢንተርቴይንመንት፣ ኣብ ዘለኹሞ ሰላም ጥዕናን ምነ መጀመርታ። እዚ ኣቲናዮ ዘለና በዓል መጸና ዘሎ በዓል ቅዱስ ዮሃንስ፣ ርሑስ በዓል ቅዱስ ዮሃንስ ንኹሉ መላእ ህዝቢ ኤርትራ ኣብ ውሽጥን ኣብ ወጻእን ክብል ይደሊ። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክገብረልና፣ ርሑስ ክራማት ተወዲኡ ኸዓ ርሑስ ቀውዒ ክገብረልና ኸዓ ይምነ ማለት እዩ። ሰላም ሰላም ደቂ ኤረይ ሽኮራት፣ ኣብ ኩሉ ኩርናዓት ዓለም እትርከቡ፣ ብመጀመርያ ነዚ ቅዱስ በዓልና ቅዱስ ዮሃንስ እንቋዕ ኣብቅዓና ክብል እፈቱ። መጀመርያ ርሑስ ቅንያት በዓል ዮሃንስን ከምኡ ድማ መስቀልን ይኹነልና። ብፍላይ ከኣ ንኹሉ ኣብ ሙሉእ ዓለም ዝርከብ ኣማኒ ክርስትያን ማለት እዩ። ኣነ ከም ሃፍቶም ወይ ከኣ ከም ወኪል ገዛ ሃፍቶም ዝብል ካራክተር እየ ሒዘ ዘለኹ። ናይ ብሓቂ ከኣ ክሰርሓ ከለኹ ከኣ ብተመስጦ፣ ምኽንያቱ እቲ ሒዛቶ ዘላ ዓቕሚ ወይ ከኣ እቲ ሒዛቶ ዘላ ትሕዝቶ ንሰብ ወይ ከኣ ነዚ ሕብረተሰብና ኣዝዩ መሃርን ኣዘናጋዕን፣ ብኡ ገይሩ ከኣ ኣብቲ ህይወቱ እውን ክምህር ከም ዝኽእል ጌርና ሰሪሕናያ ስለ ዘለና፣ ብዝያዳ ጽቡቕ ጌርኩም ክትከታተልዋ ስለ ዝኾንኩም ጥርጥር የብለይን። ኣነ ሒዘያ ዝነበርኩ ጠባይ ኣደ ኢለን ትብል ጠባይ እያ፣ ወይ ወይዘሮ ኢለን ትብል ጠባይ እያ ነይራ። እዚኣ ኸኣ ንሕክምናሲ ካብ ዓዲ ንናይ ዓይኒ ሕክምና ጉዳይ ናብ እንዳ ወዳ መጽያ ክትሕከም ዝቐነየት ጠባይ እያ ነይራ ኣደ ኢለን። ኣብኡ ግን ነታ ሰይቲ ወዳ ወይ ሓም ወዳ ወይ ነታ ሰይቲ ወዳ ኣቦኣ ወይ ከዓ ሓም ወዳ ኮይኑ ዝዋሳእ ዝነበረ ኣቶ ገዛኢ ዝበሃል ጠባይ ነይሩ። ኣነ ከም ዑቕባ ነይረ ማለት እዩ። ዑቕባ ማለት ከዓ ኣብታ ሒዘያ ዝነበርኩ ካራክተር ናተይ ከም ሓንቲ ሓዋ ዘጋገያ፣ ብሰንኪ ስስዐ ናይ ሓዋስ ኣብ ዘይተደለየ ነገራት ከም ዝኣተወት ማለት እዩ። ብዓቢኡ ግን ናይ ሓዋ እኳ ዘይኮነስ ናይ ሰብኣያ እንድያ ክትርዳእ ዝግብኣ ነይሩ። ብሰንኪ እቲ ሓዋ ዝብላ ዝነበረ ኣከክንዲ ምስ በዓል ቃል ኪዳና ምስ በዓል ቤታ ክትረዳዳእ ዝግብኣ ብስስዐ ናይ ሓዋ ተጎቢኣ ማለት እዩ። እሳ እውን ኣብቲ ስስዐ ስስዕቲ ከም ዝኾነት። ኣብ መንጎ ሓዳር ጣልቃ ምእታው ኣብቲ ሓዳር ዝፈጥሮ ጽልዋ ገለ እያ ትገልጽ። እዚ ኸኣ እቲ ሰሎሞን ሒዝዎ ዝነበረ ካራክተር ናይ ሰሎሞን ማለት እዩ። ምስ ኣቦይ ገዛኢ እዩ ነይሩ ቀንዲ። ኣቦይ ገዛኢ ኣብቲ ከምዚ ናይ ስስዐ ባህሪ ነይርዎ። ምኽንያቱ ኣዲኡ ንሰሎሞን ካብ ዓዲ ሓሚማ ኢላ ምስ መጸትሲ፣ ኣነ ኸ ንምንታይ ኣብ እንዳ ጓለይ እንድዩ ንዓይሲ ይብጽሓኒ እንድዩ በሃላይ እዩ እቲ ሰብኣይ፣ ይብጽሓኒ እንድዩ፣ ማዕረ እዩ ዝብጽሓና፣ ንምንታይ፣ ከመይ ዝበለ ገዛ ሃፍቲ ኣብ ገዝኡ ኣቐሚጡ እዩ ኣብ እንዳ ጓሉ ከኣ እሱ ክዕቆብ ዝደሊ ማለት እዩ። ሕጂ እዚታት ዝበዝሕ ግዜ ኣሎ ኣብ መንጎ ሓዳር ጽልዋታት ይፈጥር እዩ። ኣብዚ ሕጂ ሰሎሞን ከመይ ይኣልዮ ነይሩ? ብኽብረት ንሓሙኡ ምስ ሰበይቱ እናተራዳድአ፣ ኣዲኡ ከኣ ሕክምና ከይወደአት ከኣ ካብ ዓዲ ስለ ዝመጸት ክትከይድ ኣይትኽእልን እያ። ሕጂ ነዚ እዩ ዝገልጽ ነይሩ። ኣዝያ ጽብቕቲ ትሕዝቶ ኢለ ገልጻ ብወገነይ ማለት እዩ። ምስ ኣቶ ገዛኢ ዝነበረና ጥምጥም መብዛሕትኡ ህልኽ እዩ። ህልኽ ተኣፉ ዒደር እዩ። ዒደር እዩ፣ መትሓዚ የብሉን። ጭቕጭቕ ኢና ኸዓ ኩሉ እቲ ክስታይ። ምኽንያቱ እቲ ናቱ ባህሪ ኣነ ብዙሕ ኣይቅበሎን እየ። ንሱ ኸዓ ነቲ ናተይ ባህሪ እውን ኣፍኪሱ እዩ በቃ። ንዕቐት ኣለዎ። ገዛኢ ብጣዕሚ ንዕቐት ኣለዎ ኣብ ልዕለይ። ኣነ ኸዓ ናቱ ባህሪ ኸዓ ኣይቅበሎን እየ። ከይተሰማምዓና ኢና ወዲእናያ እዛ ፊልሚ። እንዳተጻረፈ፣ እንዳዋረደኒ፣ ኣነ ኸዓ ደሓን እስከ እናበልኩ። ምኽንያቱ ከለዎ እዩ ስሱዕ። ተደይብሉ እኮ ደሓን ጽቡቕ ነይሩ። ከለዎ። ሰበይቲ ዝሞተቶ ሰብኣይ ማለት ካብ ቅብጥሮት ወይ ከዓ ካብ ሕንቃቐ ንላዕሊሲ ክሕዘል ዝደሊ ኣቦ ወይ ከዓ ሓሙ ክንብሎ ንኽእል ከምኡ ዓይነት ዝሓዘ ካራክተር እያ። እቲ ሰብኣይ እቲ ብጣዕሚ ካብ ስስዐ ዝተላዕለ ዳርጋ ናብ ሰይጣናዊ ባህሪ ዝኸደ ሰብኣይ እዩ። ገዛኢ ማለት ብትርጉሙ እውን ገዛኢ ማለት እዩ። ይገዝእ፣ ንስድራ ቤቱ ይገዝእ፣ ንጓሉ ይገዝእ፣ ንሰብኣይ ጓሉ ክገዝእ ይደሊ፣ ንወዱ ኣብ ወጻኢ ዝነብረ ክገዝኦ ይደሊ። ንሓፍቱ እውን ካብ ብዝሒ ምግዛእ ዝኣክል ገንዘባን ወርቃን ኣሺጡ ሓዳራ ስድራ ቤታን ከም ዝተፈላለየ ዝገበረ ሓደ ሰራም እውን ክንብሎ ንኽእል ኢና፣ እቲ ገዛኢ ዝበሃል ሰብኣይ። ኣቶ ገዛኢ ድማ ገለ ካብቲ ዘይስነ ምግባራዊ ኣብ ህዝቢ ኤርትራ፣ ከም ንጣር ከም እንጣጢዕ እንተዘይኮይኑስ፣ ዳርጋ ዘየለ ዓይነት ባህርያት ክንብሎ ንኽእል፣ እንተሎ እውን ውሑድ እዩ ማለት እየ። ምኽንያቱ ህዝብና፣ መብዝሕትኡ ህዝብና ንደቁ ሓዳር ከግብር ዝደሊ ዝበዝሐ ህዝቢ እዩ ማለት እዩ። ገለገለ ግን ውሑዳት ግን ከምዚ ናይ ኣቶ ገዛኢ ባህርያት ካብ ኣንስቲ ይኹን ካብ ሰብኡት ዝርከብ እዩ ማለት እዩ፣ ዘይሰኣን እዩ። ምኽንያቱ ገለ ሓደ ሓደ እንታይ ትሰምዕ፣ ዘይፈትሓ፣ ዘይትፈትሖ፣ ዋላ ካብ ኣንስቲ እውን ትሰምዕ ኢኻ። ሕጂ ናይ ኣቶ ገዛኢ ባህርያት ከኣ ዝነበረ ቀዳማይ ነገር ፍቕሪ ዘይብሉ ሰብ ዝጸልእ እኳ ማለትሲ ወላዲሲ ንሓዳር ደቁ ከማእዝን፣ ሓዳር ደቁ ብቓል ኪዳን ከም ዝነበሩ ወይ ከኣ ንደቁ ብቓል ኪዳን ከም ዝነብሩ ክገብር ተራ ወላዲ እዩ፣ ዝዓበየ ተራ ወላዲ። ወላዲሲ ዋላ ንሓንቲ ክትፈናቐል ዝደለየት ስድራ እውን የተዓራሪ እዩ፣ ሓዳር የግብር እዩ። ቃል ኪዳን ክቡር ምዃኑ ምዒዱ ደቁ ሓዳር ዝቐጽል እዩ ማለት እዩ። ኣቶ ገዛኢ ግን ሓደ ካብቶም ክንጠቕሶም ዝጸናሕና ማለት፣ ስሱዕ ባህርያት፣ እምብዛ ስሱዕ ባህርያት፣ ብሕታዊ ሰብ፣ ብሒቱ ኣብ እንዳ ወዱ ዋላ ሓደ፣ I mean፣ ኣብ እንዳ ጓሉ ዋላ ሓደ ሰብ ከይኣቱ ዝኾነ ዓጽመ ስጋ፣ ዋላ ወለዲ ናይቲ መርዓዊ ወይ ናይ ሰብኣይ ጓሉ ወለዲ እውን ኣሕማውን ኣብታ ገዛ ንኸይኣትዉስ ክሳዕ ክንድዚ ካብ ክቱር ስስዕኡ ዝፍንፍን ዝነበረ ሰብ እዩ ማለት እዩ። እዚ ማለት ከኣ ብጣዕሚ ሕማቕ ባህርያት ክንጸባረቕ ዘይብሉ ኣብ ወለዲ ኹን ኣብ ዝኾነ ሰብ ቅንኢ፣ ብርቱዕ ቅንኢ የዒንትኻ የዕውር እዩ። መንነት የጥፍእ እዩ። መንነትካ ጥራሕ ደይኮነ ዋላ መንነት መን እዩ ኮፍ ኢሉ ዘሎ ወይ መን እዩ ምሳይ ዘሎ ኣብዚ ገዛስ ማዕረ እዩ ዝብጽሓና ዝብል ኣተሓሳስባስ ተደፊንዎ ነይሩ። ካብ ክቱር ቅንእን በይናዊ ድልየታትን ስስዐን ማለት እዩ። ስለዚ ነታ ኣደ ወይ ከኣ ነታ ሓማት ጓል እውን ተሓኪማ ክሳዕ ትኸይድሲ ክሳዕ ክንድኡ ዓቕሊ ዘይገበረ ሰብ እዩ ነይሩ። እዚ ኸኣ ካብ ክቱር ስስዐን ፍቕሪ ዘይምህላውን በይንኻ ክትከውን ምድላይን በይንኻ ክትብሕቶ ንነገራት ንሰብ ይኹን ነቲ ገንዘብ ይኹን ንትሕዝቶ ኹን ንዝብላዕ ንዝስተ ኹን ንግዝያዊ ዝረአ ነገር ይኹን ንዕኡ ጥራሕ ዝጥምት ሰብ እንተኾይኑ ፍቕሪ ኣይናቱን እያ። ስሱዕ እዩ። ስለዚ እዚኣሲ ሰባት ከመይ ጌርና ወለዲ እዚኣ ድራማ እዚኣ፣ እዚኣ ሕዘሉኒ ትብል። ብሓፈሽኡስ በቃ እታ ሕዘሉኒ እያ ተሪፋቶ ነይራ ኣቶ ገዛኢ። ዲክታተር በቃ መላኺ ሰብ ኣብቲ ውሽጢ ሓዳር መላኺ ኮይኑ ንበይኑ ልዕሊ እቶም ቆልዑ እውን ክምለኽ ዝደሊ፣ ልዕሊ እቶም ህፃናት ክኸብር ዝደሊ፣ ክረአ ዝደሊ፣ ክሕንቀቕ ዝደሊ ሰብ እዩ። ኦልሞስት ኣብቲ ገዛ ብኽብረት እንዳነበረ እውን ነቲ ክብረትሲ ከም ዝኣኽሎ ገይሩ ዘይርኢ ዝነበረ ሰብ እዩ። ኣቦይ ገዛኢ ክጸርፎ ከሎ ንሰሌ ዘይኮነስ ቴድሮስ ሓርቕ ነይሩ ማለት እዩ። ምኽንያቱ እንታይ እዩ ሕጂ እቲ ሰብኣይ ስሱዕ እዩ፣ ስሱዕ ጥራይ ምዃኑ ደይኣኽሎሲ ይጻረፍ ከዓ ምሻሎ። እንታይ ኣብ ገዛ ገዛ ይመጽኡ ከምዚ ገለ ቅጭ መጸካ እዩ ሓደ ሓደ ግዜ። ግን እቲ ዓቕሊ ናይ ሰሎሞን፣ እቲ ቀንዲ እቲ ካራክተር ናይ ሰሎሞን ግን ምስቲ ዕቤት ዘለዎ፣ ምስቲ በይኑ ምቕማጡ ነዚኢታት ሓልዩ እንደገና ንፋስ ከይኣቱ ኣብቲ ሓዳር ብምባል ይኣልዮ ነይሩ። ከምዚ እንዳዘናግዐ ኣብቲ ናቱ ደረጃ እንዳወረደ ገለ ክስታይ ይገብሮ ነይሩ። ግን ክጻረፍ ከሎ ሓደ ሓደ ግዜ እቲ ኣቦይ ገዛኢ ከምዚ ቅጭ የምጸልካ እዩ እቲ ሰብኣይ። ክላታይ እዩ ገለ ትብሎ ኢኻ። ግን ሓፈሻዊ እቲ ካራክተር ከምዚ ለባም ኣተሓሕዛ እዩ ዝሕዞ ነይሩ ነቲ ሓዳር፣ ነቲ ኩነታት ማለት እዩ። ስለዚ ጽቡቕ ነይሩ። እዚ ኸዓ ኣብ መብዛሕትኡ ኣብ ሕብረተሰብ ዘጋጥም ስለ ዝኾነ መሃሪ እዩ፣ ኣዘናጋዓይ መሃሪ እዩ ክብል ይኽእል ማለት እዩ። ብፍላይ ነቲ መንእሰይ ወለዶ ኣብ ሓዳር ዝኣቱ ገለ ከምዚኢታት ቻሌንጅስ እንድሕር ኣጋጢሞ ከመይ ገይሩ ክሰግሮ ከም ዘለዎስ መሃሪ ትሕዝቶ ነይርዋ ክብል ይኽእል። ኣይ፣ ስኻ ድሮን ድሮን ኣብ ኣስመራ መጺኻስ ዓሳ ሲነ ተቐይርካ። ዘገርም እኳ እዩ። ስማዕ እስከ፣ ንሕና ንፈልጥ ኣቦ ጓል ክቡር እዩ። ንኣቶ ገዛኢ ክገልጾ ከለኹ ከም ሓደ ርጉም፣ ስሱዕ፣ ሓደ እሾኽ ዝኾነ ሰብ እዩ። ማለት ሓውኻ ከምዚ ክኸውን ብጣዕሚ ዘሕዝን ነገር እዩ። ብፍላይ ከዓ ኣብ ዕድሚኡ ተመርኪስካ ማለት እዩ። ኣብቲ ዕድመትስ ቆሪቡ ዝሰግደሉ ወይ እውን ዝሽምግለሉ ዝዓርቀሉ እዋን እንከሎ ንርእሲኡ ሸኺዑ፣ ንርእሲኡ ተጋግዩ፣ ንዓይ ብምግጋዩ ብጣዕሚ እዩ ዝገርመኒ። ምኽንያቱ ከምኡ ከዓ ክንከውን የብልናን ደቂ ኤራይ ጻዕዳ። ማለት እሲ ሓውኻ ስጋዕ ክንድዚ ኣብ ሓዳርካ ኣትዩ ዓቢ ተራ ክጻወት ብጣዕሚ ዘሕዝን እዩ። ስለዚ ምናልባት ኣነ ንኹሉ ሰብ ኣይኮንኩን ድብል ዘለኹ። ኩሎም ኣሕዋት ከምኡ ማለት ኣይኮነን። ከምኡ ዓይነት ሰብ ከምዚ ካብ ብሱል ጥረ ግን ዝርከቡ ኣይሰኣኑን እዮም እሞ ንጠንቀቕ ክብል እፈቱ። ክልተ ቆልዑ ንዓባዮም እዮም ዝፈትዉ ነይሮም። ዓባዮም ብዙሕ ነገር እያ ትምህሮም ነይራ። ትምህሮም ነገራት ጽውጽዋያትን ናይ ቀደም ታሪኻትን ናይ ወለዳን እንደገና ድማ ነቦሓጎኦም እውን ክፈትውዎ ከም ዘለዎም እያ ትገብር ነይራ። እሱ ግን በንጻሩ እዩ ዝገብር ነይሩ። ንዓባዮም ክጸልእዋ ከም ዘለዎም፣ ዓዳ ክትከይድ ከም ዘለዋ፣ እንደገና ድማ ጽቡቕ ምሳሕ ክምሳሕ ከም ዝደሊ፣ እቲ ናቱ ምግቢ ገዲፉ እውን ናቶም ምግብታት ይበልዖ ከም ዝነበረ እውን ብዙሕ ብቓላቶም ይዛረቡ እዮም። ስለዚ ካብዚ ወላዲ እዚ እንታይ ትጽበ? ስለዚ ሓደ ሕሙም እዩ ከይትብሎ ሕሙም ኣይኮነን እቲ ሰብኣይ፣ ጽሉል እዩ ከይትብሎ ጽሉል ኣይኮነን። ምኽንያቱ ናይ ጽሉል ስራሕ ኣይኮነን ዝሰርሕ፣ ርጡብ ዝኾነ ጽፉፍ ጽሩይ እዩ። ሓንቲ ምክሕቲ እንታይ ነይራቶ? ኣነ እኮ ጽሩይ እየ። ምስ ጥልያን እየ ዓብየ፣ ብፓስታ ስፓጌቲ እንዳበላዕኩ እየ ዝነብር፣ ጽፍረይን ክዳውንተይን ጽሩይ እዩ እንዳበለ እዩ ዝኸይድ። እምበሺ ኸማን ንሓማት ጓሉ ብጣዕሚ እዩ ዝጸርፋ፣ ዘድልን ዘየድልን ጸርፊ እዩ ዝጸርፍ። ምኽንያቱ ሓማት ክብርቲ እያ። እሱ እውን እቲ ሕምነቱ ብጣዕሚ እዩ ዘፋኹሶ ነይሩ። እሳ እውን ብጣዕሚ እያ ትሕልዎ ነይራ። እሱ ግን ክሕልዎ ኣይከኣለን። እንታይ ክትገብር እዛ ሰበይቲ እዚኣ? በዞም ሃገረሰብ እኳ ተኻኺልና ኣለና። ኣብዚ ኢና ሰባት ኢና። ኣብዚ ኢና ሰባት ኢና። ዘባእሰና ዝነበረ ገንዘብ እዩ። ገንዘብ እዩ ዘባእሰና ነይሩ። ምኽንያቱ ኣነ ደላላይ እየ፣ ወኪል ገዛ እየ። እሱ ኸዓ ስሱዕ ባህሪ ስለ ዝነበሮ ገንዘብ እዩ ደባእሰና ነይሩ፣ ባይ ዘ ወይ። ዕቑባ መቸም ብናተይ ወገን ሓቂ ሓይሽ ምልስ ኢለ ከም ፊዮሪ ክሪኣ ከለኹ ብጣዕሚ እያ ተደንግጸኒ። ማለት በዓል ቤታ ኣዝዩ እናኽበራ፣ ኣዝዩ እናሓለዋ፣ ብሰንኪ ኢሂን ምሂን ናይ በዓል ቤታ ኣብዚ ጉዳይ እዚ ምብጻሓ ብጣዕሚ እዩ ድሕዝን። ኣብ በይና ጥራይ ኣይኮነን፣ ኣብቲ ገዛውቲ ከም ሓንቲ ኣእምሮኣ ዝሰሓተት እሞ ከም ሓንቲ ጽልልቲ ትሕሰብ፣ እንደገና መስኪነይቲ ብዘይፍላጥ ዝገበረቶ ክነሳ ማለትሲ፣ እቲ ዘጋጠመ ኣጋጣሚታት ብድሕሪኡ ተደንግጸካ እታ ሰበይቲ። ናይ ካምቻ ናይ ሰብኣያ እንዳሸተተት፣ ካልእ ካልእ ስእሉ እንዳረኣየት ትነብዕ። ፈትያ ደይኮነስ ከይፈተወት ዘምጸቶ ነገር እዩ ብሓጺሩ። እታ ሰበይትስ እንድዒ ከም ናተይ ርእይቶ፣ ከም ፊዮሪ መልክዕ ክሓስባ ከለኹ ኣዝያ ተደንግጸካ። ብጣዕሚ ለዋህ ፈቃር ክነሳስ ኣብ ደይሓሰበቶ ግን ሸተት ዝበለት ሰበይቲ እያ። ኣብ ናይ ሓፍቱ ዝነበሮ ጸገም ነይሩ። ምኽንያቱ ንሓፍቱሲ ገንዘብ ኣለቅሕኒ እሞ ከምዚ ክንገብር ኢና ዝዓይነቱ ገይሩ ወርቃን 75 ሽሕን ገንዘብ ሂባ ብሓጺሩ ምስ ሰብኣያ ከም ትፋታሕን ከም ትጻላእን ገይርዋ እዩ። ብድሕሪኡ ግን ኣበይ ኣለኺ ይበላን። እዚ ኩሉ ወዲ እንዳሰደደሉ፣ እዚ ኩሉ ገንዘብ ከለዎ ኣበይ ኣለኺ ይነበራን። ምኽንያቱ እታ ዑቕባ ትበሃል ሓፍቱስ ኣብ ሕሰም መነባብሮ እያ ትነብር ነይራ። እወ፣ ዑቕባ ሓያል እንድያ። ብጣዕሚ ሓያል ሓፍቱ እያ። ሓያል እያ። እጂ ኣነ ኸዓ ከምዚ ንኽዓርቆም ዝጽዕር ዝነበርኩ ሰብ እንድየ። እታ ሓይላ ግን ማዕረ ክንደይ ንዓይ እውን ፈረጥ ኣቢላ ትሓንቀኒ፣ ዳርጋ ቀቲላትኒ እያ ነይራ። ካብቲ ዘይርስዖ ማለት እዩ። ተጠማጢምና ኣብኡ በዛ ክሳደይ ሓኒቓ ፈረጥ ኣቢላ እያ መሬት ጥብ ኣቢላትኒ። እዚኣ ካብቲ ዘይርስዖ ሽዑ ዝነበረ ፍጻመ ማለት እዩ። ኣብ ሓቂ ተዝኸውን ምናልባት ሰሎሞን ምስ ቴድሮስ ቁሩብ ኣለዎ ምትሕሓዝ ምኸኣልኩ ኣነ። ምኽንያቱ እቲ ሰብኣይ እንታይ ኮይኑ እዩ ከምኡ ዝብል ዘሎ ኢኻ ሕቶ ተቐምጥ። እንታይ ስለ ዝኾነ እዩ፣ እንታይ ስለ ዝደለየ እዩ ኢልካ ኢኻ ክትሓትት ዘለካ እምበር ንምንታይ ኢሉ ዘይኮነስ እንታይ ስለ ዝኾነ፣ እንታይ ስለ ዝኾነ እዩ ከምዚ ዝብል ዘሎ። ምኽንያቱ እታ ሰበይቲ እያ ካብ ዓዲ መጺኣ፣ እሱ ኸኣ ተጫሪቱ ገለ፣ ኣነ ኸኣ እንዳ ጓለይ ይብጽሓኒ እዩ በሃላይ። ሕጂ ዋእ ከም ቴድሮስ ዝኸውን እታ ገዛይ 4 ብ4 ኮይና እምበር ንብምሉኦም ክጥርንፎም ይኽእል እየ፣ ጸገም የብሉን ማለት እዩ። ሰብሲ በዓልቲ ቤቱ እንተመይታ፣ ብፍላይ ሰብኣይ እንተኾይኑ፣ ምስ እንዳ ደቁ እንተተቐመጠ ንቡር እዩ፣ ጌጋ ኣይኮነን። እኳ ደኣ ዓቢ ገዛ ነይርዎ ክነሱ፣ ኣብታ እንዳ ጓሉ ሓንቲ ክፍሊ ክቕመጥ ምድላይስ እምብዛ በቃ ስስዐ እዩ እምበር፣ ኣብቲ ገፊሕ ገዛ ወሲዱ ነቲ ሓዳር ናይ ጓሉ ኣብኡ ኮይኖም ክኣልይዎ፣ ኣብኡ ኮይኖም ክናብይዎ፣ ክንደይ ዓቢ ጽድቂ ነይሩ፣ ዓቢ ጸጋ ነይሩ፣ ሰብን እግዚኣብሄርን ዝሕጎሰሉ። ከምኡ ዝገብሩ እዮም ወለዲ ኤርትራ፣ ከምኡ እዮም ዝገብሩ ዝበዝሑ። ገለ ካብቶም ንጣራት ግን ኣቶ ገዛኢ ንሓብቱ ብሰንኪ ፍቕሪ ኣብ ሰብ ስለ ዘይብሉ ክዓርቕ ዝብገስ ወላዲ ወይ ሓው ስለ ደይኮነ ሓዳር ሓፍቱ በቲኑ። ከይኣኽሎ ኸኣ ኣብታ ጸባብ መጻብቦ ገዛ ኣትዩ ኣብቲ እንዳ ጓሉ ኣብኡ ኸኣ ብሰላም ክንዲ ዝነብር ከኣ እቲ ክቱር ናቱ ዲክታተርነት ወይ ገዛኢ መላኺ ዝኾነ ባህርያቱ ከርኢ ኸኣ ንዓይ ይጥዓመኒ ጥራሕ ዝብል ባህርያት ኣብኡ ድማ ይቕጽሎ ነይሩ ብዝዓበየ ደረጃ ማለት እዩ። ስለዚ እዚ ዋላ ንኽትጸሮ ከማን ዘንድደካ ዓይነት ሰብኣይ እዩ ማለት እዩ። እዚ ኣቦ እዚ ወይ እዚ ወላዲ እዚስ ንተሰኪምካዮ ሒዝካዮ እንዳኣለኻዮ ብኽብረት ንኽትኣልዮ ከማን ከምዚ ዘንድደካ ሓዊ ወይ ከምዚ ኣሻኹ እሾኽ መትሓዚ ዘይብሉ እሾኽ ምሻሉ ክትሕዞ ዘይትኽእል ብገለ ጥራሕ ክትሕዞ ወይ ብመስኤ ወይ ብባዴላ ጥራሕ ትሕዞ ዘይተሓዝ እሾኽ እውን መትሓዚ ዘይብሉ ኣሎ። ስለዚ እንታይ ትገብሮ? ናብ ሓዊ ኢኻ ትድርብዮ እቲ መትሓዚ ዘይብሉ ሰብ፣ መትሓዚ ዘይብሉ እሾኽ ማለት እየ፣ ሶሪ። መትሓዚ ዘይብሉ ሰብ ከኣ ሕጂ ብሓባር ጸሎት ጥራሕ ጌርካ ኢኻ ከም ድተሓዝ ትገብሮ ማለት እዩ። ከም በዓል ኣቶ ገዛኢ ከምኡ ክጓነፉና ከለውስ በቃ ብጀካ ብጸሎት ኣምላኽ ካልእ ንነብስኻ ከኣ ባዕልኻ ትሰርዓ ኢኻ። እንታይ እየ ዝገብር ዘለኹ? እጋገ ድየ ዘለኹ? ሰብ ክመኽረካ ከሎ ድማ እንታይ እዩ ድብለኒ ዘሎ ሰብ? እንታይ እዩ ድብለኒ ዘሎ ሰብ? እንታይ እየ ዝገብር ዘለኹ? እንተ ኢልካ ከኣ ኢኻ እቲ ልዕሊ ኩሉ ዋላ ተመኺርካ እውን ክትሰምዕ ትኽእል። ነብስኻ ባዕልኻ እንተ ዘየዐሪኻያ ግን ተመኺርካ እውን ኣይትሰምዕን ኢኻ። በቃ እቲ ክፉእ ባህርያትካ ከምዚ ነቓዕ ንዲያብሎስ ኣብ ህይወትካ ምእታው ማለት እዩ። ገለ ካብቲ ነቓዓት ዲያብሎስ ከም ዝጻወተልካ ምግባር ማለት እዩ። ኣቶ ገዛኢ ዝገብሮ ብዙሕ እንድዩ። ካብቲ ምሒር ብድዐ ናይቱ ካብቲ ዝገርመኒ ነበረ ሽዑ ትዋስኦ ነበርና። እቲ ኣፍካ እስኪ በጃኻ ክደን ጥፍጣፍ ተንጥረለይ ኣለኻ እንዳበለ ንዓይ ኣነዲርኒ ሓቂ ዘረባ ሸዓኩ እምነ ዒለ እውን ክፍንቅሎ ቁርቢ ተሪፍኒ ጎየ እውን ኣይመሓርክዎን ጎየየ እየ። ግን ካብቲ ምሒር ንዕቀት ኣብ ልዕሊ ሰብ ዝነበሮ ኣቶ ገዛኢ እዚኣ ካብቲ ዘይርሳዓ ማለት እዩ። ምክንያቱ እዚ ካብቲ ናይቲ ሕብረተሰብና ክሳይሲ ወፂኡ እዩ። በቃ ወፂኡ ወፂኡ ጠቕላላ ገዛኢ ዝበሃል ሰብ ሰራም እዩ ነይሩ። እቲ ዓዘረኡ እውን ኣይከኣልን ነይሩ። ኣነ እውን ስምዒተይ ክቋፀር ኣይከኣልኩን። እምኒ ገይረ እየ ጎየዮ። ጎየየ ግን ኣየርከብክዎን። ኣየርከብክዎን እምበር ኣይምገደፍክዎን ነይረ። ፍልይቲ ኣብኣ ንዓይ ከም ጠብላሕታ ትገብረለይ እንታይ እያ ተልና ኣቦይ ገዛእሲ፣ ሰሲዖም እዮም ናብቲ ገዛ ዝመፁ ዘለዉ። ኣብቲ ገዛ ሰሲዖም ከምዚ ክጫረቱ ዓይነት ገለ እሱ ኸማን ነዲኡ ዘምፃስ ኣነ ኸ እታ ኮይነ ይብፅሓኒ እንድዩ ኢሉ መፂኡሲ ደሓር ኮፍ ምስ በልና ኸ ኣባ ሓሞይ ከመይ ረኺብኩማ እዛ ቴሌቭዥን ተሓጒስኩምላ ዶ ገለ ኢሉ። ሕጂ እሱ ባ ፅብቕቲ ቴሌቭዥን ዝወደይ ገለ ክብሎ እዩ ተፀቢ። ካብ ርእስኻ ካብ ቴሌቭዥን ተግፍሕ ግዳ ርእስኻ ደይተዕቢ፣ ካብ ቴሌቭዥን ተዕቢ ገለ ኢሉ እዩ ዝምልሰሉ። ብጣዕሚ እዩ ዘወዳእካ ሕጂ እዚ። ማራ እዩ ዘወዳእካ። ሕጂ ከምዚ ብጣዕሚ እዩ ዘሕርቐካ እቲ ሰብኣይ ገለ ግን ምእንቲ ፍቕሪ፣ ምእንቲ ሓዳር ኢልካ ትኸፍሎ መስዋእቲ በቃ ሓራይ ይኹን፣ ይኹን እስከ በቲ እሱ ዝደልዮ፣ በቲ ኸዓ በዓልቲ ቤትካ ኸዓ ንዓ እውን ኣቦኣ ስለ ዝኾነ ኸዓ ናታ ሪስፔክት ኸዓ ክትሕሉ ኣለካ። ግን እቲ ኣብ መወዳእታ ንዓይ ብፍሉይ ተሰማዓኒ ኸማን ዋላ እታ ጓሉ መሪርዋ እያ ሻንጥኡ ኣውፅያ ውፃልና ኣብ ሓዳርና ጣልቃ ይትእቶ ትብሎ። ከም ሓማታ ክኾነላ እያ ትደሊ። ፐርከቲ ሓማታ ጥዕምቲ ሰበይቲ እያ፣ ብጣዕሚ እያ ኸዓ ተኽብራ ንዓ። ከተኽብራ ኮላ ኸዓ ሓማታ ስለ ዝኾነ ጥራይ ዘይኮነ እታ ሰበይቲ ጥዕምቲ እያ፣ እቲኣ እንቲኣ ናይ ትብልና ተቐርበላ ትበልዕ፣ ስነ ስርዓት ጌራ ትኸይድ ኣብ እንዳ ወዳ ማለት እዩ። እቲ ሰብኣይ ግን መዕገርገር እዩ። መዕገርገር ምስ ምዃኑ ኸዓ መወዳእታ ተወዲእዋ እዚ ሓዳረይ ክብተነለይ ኣይኮነን ኢላ እያ ሻንጥኡ ደርብያ ከምዚ ክሳይ ትገብሮ። ሕጂ ይስምዓካ እዩ ንወላዲኻ ከምኡ፣ ግን ክሳብ ከምኡ ደረጃ እውን ክትበጽሕሲ ትኽእል ኢኻ፣ ካልእ ኸማን ትገብር ኢኻ። ገጽካ ልምጽማጽካ ክርእየካ ኣይደልን እያ ኢላቶ መወዳእታ። ሕጂ እዚ እንታይ ደምጾ እዩ? ስስዐ ደምጾ። ስቕ ኢልካ ከምዚ ቆልዓዊ ባህሪ ዝነበሮ እዩ ኣቦይ ገዛኢ። ዘዊተይ ግን ወረጃ እዩ። እንታይ እሞ ክትገብር? ሓሙድ ኣይረኸብካ፣ ጉድ ረኺብካ። ወይ ብርኽቲ በዓልቲ ቤት ደኣ ኣለሃካ፣ ልቢ ትመልስ። እዚ ኣምላኽ ጥዑም እንድዩ። ጸድፊ ፈጥር እሞ መደያይቦ ገብረሉ ተባሂሉ እንድዩ። ብፍላጥ ኣይኮነትን፣ ብዘይ ፍላጥ እያ። ነጢባ እዩ ወሪድዋ። መስኪነይቲ ኣብ ዘይሓሰበቶ ሓደ ይመጻ ብዓይኒ ጥርጣረ ትርእዮ። ንሰብኣያ ከምቲ ትርእይዎ፣ ከምዚ ክትርእይዎ ኢኹም ማለት እዩ። ብኻራ ትጎዮ፣ ሓንሳእ ብዝሓዘቶ ትድርብየሉ፣ ቤተሰብ ክመጻ ኣብቲ ካንሸሎ ኣይትደሊ። ከይፈተወት ኣረሜን ዝተቐየረት ሰበይቲ እያ። ሕጅስ ብጣዕሚ እያ ተደንግጸኒ እሞ፣ ኣነ ግን ከምኡ ኣይኮንኩን። ካብቲ ሽዑ ዝነበረ ፍጻሜታት እቲ ዝገርመኒ ነገር እቲ ማዕረ ክንደይ ዲፕሊ ኣቲኻ ትሰርሖ ሲ ምስ ዕቑባ ክዓርቕ ኢለ ዝመጻ ከሎ እዋን ሲ ዝነበራ ነድሪ ኣነ ይርዳእኒ ነይሩ። ወዮ ገዛኢ ሰራም፣ ሰራም፣ ሰራም ምንባሩ እዩ። ምክንያቱ እቲ ናታ ሕርቃን፣ ናይ ገዛኢ ሕርቃን እዩ ናባይ ተውርዶ ነይራ። ሽዑ ኸዓ ከም ምሒር ስምዒትካ ዳርጋ ብማሕነቕቲ ቀቲላትና ነይራ ክበሃል ይከኣል እዩ። ክሳብ ዋ፣ ኣታ ኣኽለካ፣ ኣኽለኪ ኢለ ኢዳ ወስድ በልክዎ ነይሩ። ምክንያቱ ስምዒት ተሓወሶ ስራሕ ስለ ንሰርሖ ነበርና። ብዘይቀል ዓለም ጽቡቕ ስራሕ እዩ ተሰሪሑ ዘሎ። ስለምንታይ ኣብ ከምኡ ወዲቕዋ እንተኢልካ ግን ገዛኢ ሰራም ስለ ዝኾነ ኣብ ሓዳራ ከይተረፈ እዩ ኣፈላልይዋ ምስ በዓል ቤታ ማለት እዩ። ኣነ ግን እዚ ኩሉ ይርዳእኒ ነይሩ፣ ክዓርቆም ፍትን ነይረ። ግን እቲ ክብደቱ ናይቲ ገዛኢ ዝገብሮ ሸርሒ ከቢድ ስለ ዝነበረ፣ ንሳ ከዓ ስምዒታ ክትቆጻጸር ኣይከኣለትን። ኣባይ እውን ሓደጋ ኣውሪዳትለይ ነይራ ማለት እዩ። ከም ትምህርቲ ክንሪኦ ዘለና ነገር ብዙሕ ነገር ኣሎ። ንኣብነት ወይዘሮ ኢለን ልክዕ ከም ናይ ቀደም ወለድና እቲ ባህሊ ወይ ከዓ ካልቸር ናና ሒዘን እየን ዝጓዓዛ ነይረን። ኣብ ሰዓታተን ብጸሎት ጀሚረን ብጸሎት ይውድኣ፣ ምሸት ድማ ብምህለላ ይድቅሳ። ከምኡ ዓይነት ባህሪ ዝነበረን ንዝመፀን መልስታት ድማ፣ ብሰይጣናዊ ዘረባ ዘይኮነስ ብቅዱስ ዝኾነ ቃላት እየን ዝምልሳሉ ነይረን። እዚ ሓደ ትምህርቲ ክንመሃረሉ ዝኽእል ነገር እዩ። ካልእ ድማ ኣብቶም ደቅና ኣብዚ ናይ ሎሚ እዋን ዝረአ ዘሎ ሕንፍሽፍሽ ነቦይ ተንኪፍካዮ፣ ነደይ ተንኪፍካያ፣ ከምዚ ባይልካኒ፣ ከምዚ ባይልካኒ ዘይኮነሲ ክልቲኦም ተፋቒሮም እዮም ዝነብሩ። ምኽንያቱ ክልቲኦም እቶም ፍቑራት ብጣዕሚ እዮም ዝፋቐሩ ነይሮም። ንደቆም ከዓ ብፍቕሪ እዮም ዝሕብሕቡ ነይሮም፣ ዝምህሩ ነይሮም። እዚ እውን ሓደ ክንስዕቦ ዘለና ሓደ ፍሉይ ዝኾነ ካልቸር እዩ። ካልእ ነገር እውን፣ ናይታ ሰበይቲ ባዕላ እታ ሓፍቱ ማለት እያ፣ እታ ዕቑባ ትበሃል ሓፍቱ። እወ፣ ጸገም ኣሎ። ኩሉ ግዜ፣ ከምቲ እግዚኣብሔር ሓደ ነገር ምሂርና እኳ እዩ። ሰብኣይሲ ርእሲ ሰበይቲ እዩ፣ ሰበይቲ ድማ ንሰብኣያ ትተኣዝዞ፣ ሰብኣይ ድማ ንሰበይቱ የኽብራ እዩ ዝብል። ልክዕ እሳ ድማ ጸሎት እንዳገበረት ከላ ወይዘሮ ኢለን ይርብሻ ነይሩ፣ ይደርፍ ነይሩ። ብጣዕሚ ምሻለካ ዘይስነ ምግባራዊ። ንሕናስ እንኳን ዶ ዓበይቲ ኮይናስ ንኣሽቱ እውን ክጽልዩ ከም ዘለዎም፣ እዚ ፍቓድ ኣምላኽ እዩ፣ ስርዓት ኣምላኽ እዩ። ግን እቲ ሰብኣይሲ ኣብኡ ኣይነበረን፣ ኣብኡ ኣይነበረን። ሕጂ ኣብዚ ናብ ኣምላኽ ንኽትጽጋዕ ትደሊ ሰበይቲ ወይ ኣብ ኣምላኽ ተጸጊዓ ንዘላ ሰበይቲ እውን ከይተረፈ ኣጋግይዋ። ክትጋገ እውን ኣይነበራን እብል ኣነ። ሕጂ ግን ከምዚ ዓቕልኻ ትውድእ እሞ ኣብ ዘይተደልየ ጌጋታት ትኣቱ። ኣብዚ ኸኣ ጽንዓት ከድሊ ምዃኑ ኸኣ ተማሂረላ ማለት እዩ። ዋላ ዓቕልኻ ዘወድእ ነገራት እውን እንተመጸና፣ I don't know፣ ምስ ሓደ ብዕድመ ንዝዓብየካ ይኹን ዋላ ምዘናኻ ንዝኾነ፣ እሞ ኸኣ ኣደ ኮይና፣ እሞ ኸኣ ሓማት ኮይናሲ፣ ከምኡ ናይ ኢድካ ናይ ምዝርጋሕ ኣብ ሓደ ሰብኣይ፣ ሰብኣይ ኩሉ ግዜ ርእሲ ሰበይቱ እንድዩ። ንዝኾነ ግን ክንሃርም ፍቓድ ኣምላኽ ኣይኮነን፣ ሕጊ ሰብ እውን ኣይኮነን። ብሕጊ ክትሪኦ ከለኻ እውን ግን ስጋዕ ክንድኡ ዘጋጊ ነይሩ። By the way፣ ኣብኡ ኸኣ ክንድኡ ተጋጊ። ኣብ መንጎ ጸሎትሲ ዲያብሎስ ኣትዩ ማለት እዩ፣ ብሰንኪ እቲ ምዕግርጋር ናይቲ ሰብኣይ። ስለዚ ንሕና ከኣኒ ነቓዕ ክንገድፍ ከም ደይብልና፣ ካልእ ምናልባት ኣብ መንጎ ሓማትን ሰይቲ ወድን ኣብ ዝበዝሐ ኣሎ ምትፍናን ወይ ምስሕሓብ ትርኢ ኢኻ። ገለገለ ሕጂ ወደን ምስ ተመርዓወ ይቐንኣ ቀልጢፈን። ከምኡ ዓይነት ኣዴታት ብዙሓት ኣለዋ፣ ይረኣየካ። ይቐንኣ እሞኒ፣ ንምንታይ ይቐንኣ መሲሉካ? እቲ ናብ ኣደ ዝነበረ ሓልዮት ስለ ዝጎድል፣ እቲ ንዓኣ ዝወሃባ ዝነበረ ክጎድል እዩ። ናብ ሓዳሩ ወይ ናብ ሰበይቱ፣ ናብ ደቁ ክዘብል እዩ ማለት እዩ። እቲ ናብ ኣደ ሞር ግዜ ዘሕልፎ ዝነበረ፣ ዝያዳ ግዜ ዘሕልፎ ዝነበረ፣ ናይ ኣብ መንጎ ውሉድን ወላድን ወይ ወላዲትን ውሉድን ዘሎ ግዜ፣ ናይ ግዜ፣ ናይ ዕላል ግዜ ኸኣ ተሰሪቕዋ ወይ ዳርጋ ብምሉኡ እውን ይኸዳ ስለ ዘሎ፣ ግድን እያ ቅንኢ ክስምዓ ማለት እዩ። ማለት ግን እዚ ባህርያዊ እዩ። ደቅኻ ምስ በጽሑ፣ ተማራዕዮም፣ ካብ ወለዶም ተፈልዮም ሓዳር ክገብሩ ግድን ምዃኑ ፈሊጥና፣ ንሕና ነተን ኣንስቲ ደቅናስ ልክዕ ከም ዋላ እቲኣ ወይዘሮ ኢለን ትገብሮ ዝነበረት፣ in fact፣ ጽንዓት ሃብኪ፣ ሓይሊ ሃብኪ ንዓኺ ከምዚ ዓይነት ኣቦ ብምህላዎም ኢላ ንዓኣ ከማን ትሓልየላ፣ ትድንግጸላ እያ ነይራ። ገለ ካብቲ ጽቡቕ ባህርያት ናይታ ኣደ ኢለን እሞ፣ ሕጂ ነዝስ እቲ ቅንኢ እውን ክመጽእ ይኽእል እዩ። ናብ ኣደ ወይ ናብ ሓማትሲ ክመጽእ ይኽእል እዩ እቲ ቅንኢ። ባህርያዊ ስለ ዝኾነ፣ ምስ ጎደለካ ነገራት ግን ከመይ ጌርና ንሕና ንዕኡ ተጻዊርና ኣይክንስእኖን ኢና። ካብ ውሉድና እኮ ኣይክንስእኖን ኢና። እቲ ዝጎድለና ውሉድና ክምላኣልና እዩ ግድን፣ ከኽብረና እዩ ግድን። ተማቒልና ክንበልዕ ከኣ እንኳን ዶ ምስ ውሉድካ፣ ምስ ካልእ እውን ተማቒልካ ክትበልዕ፣ ክትሰቲ፣ ክትክደን፣ ሜን ክትበሃል ጽቡቕ እዩ፣ ባህርያዊ እዩ። ግን እታ ልዕሊ ኩሉ ትዕግስቲ፣ ምጽውዋር፣ ኣብ መንጎ ሓማትን ሰይቲ ወድን ዘሎ ጽልኢ ናብ ፍቕሪ ክንቅይሮ ባዕልኻ ኢኻ ትሰርሖ። ጽልኢ ፍቕሪ ባዕልኻ ኢኻ ትሰርሖ። መጽእ ክእል እዩ ንዕኡ ዝደፍእ፣ ግን ንስኻ ትልውጦ ትኽእል ኢኻ ንኩነታት። እሞ እግዚኣብሄር ክሕግዘና ንሓማውቲ ዘለና ወይ ንንኸውን እውን ክንሓስበሉ ሲ ኣምላኽ ይሓግዘና። ሕማቕ ዘይከም እምበኣር፣ እዚ ጅዕብ ሰብኣይኪ ነዲኡ ካብ ዓዲ ተሸኪሙ ኣብዚ ኣምፂኡ እናማሙቐንሲ ንዓይ ንወዲ ኣስመራ ናብ ቁሪ ክትድርቢኒ ትደልዪ ኣለኺ? ካብ ሓዳሪ ትብትነለይ፣ ሳንጣኻ ሒዝካ ገዛ ከይደለይ። ወይለ። ደስ ዘይልክን? ንስኻ ንላምባ ክርቢት ትድርብየሉ። ገዛ ይግደፈለይ። ዋ፣ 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 ሓመይ ኣሳሲኑ ብኽልተ ሽጉጥ ዝትኩስ ራምቦ። ዋላ ንሓፍትኻ ኣረኻኺብላ እንታ። ዓደይ ክርኢ ደልየ፣ ኣብዑረይ ናፊቐ፣ ከብተይ ናፊቐ ክርእዮም ኢላትኒ። እሞ ዘይትኸዲ እንታይ ዶ ጸገም ኣለዎ ኢለ ኣብዚኣ ቀረባ ዓዲ ክንተበልኳ፣ እዚኣ እያ መኾረይታ፣ ካልእ ዝበልክዋ የብለይን። ሰብኣየን ገዲፈን መፅኤንሲ ኣብዚ ተረፊዐን ክቕንያ ደስ ኢልካ? ኣደይ ድያ ትኸውን ዘላ ማለት? ፈሊጠካ ኣለኹ። ብዛዕባ እንታይ? ከምቲ ንኣቤል ሓወይ ዝበልካዮ ዲኻ? ኖ፣ ኖ፣ ጌጋ። ግናይ፣ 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 ስኺ ግዳ ካብ ቀደምኪ ግናይ። ዝተሳነ የለን ሳላኻ፣ ሳላኻ ምጥዓም ስኢኑናስ ሓዳር ተተንኪፋ። ንዓይ ይጥዓመኒ ሕዘሉኒ ናልካ፣ እታ ዝወለድካያስ ኣይጠዓማን በቃ፣ ኣይጠዓማን በቃ። ምናልባት ናይ ፍጥረት ነገር ኣብ ጎረቤተይ ነይሩ እንተትኸውን፣ ዋላ ገዛ ይኹን፣ ነቲ ገዛይ ኣካርየ ኣነ ምረሓቕኩሉ ነይረ። ብሓቂ ብዘይ ቀልዓለም፣ እዚኣ ናይ ብልቢ እየ ዝዛረበኩም ዘለኹ። ከምዚኦም ዓይነት ሰባት ኣነ ኣይፈቱን እየ፣ ብዘይ ቀልዓለም ኣይፈቱን እየ፣ ኣይፈቱን እየ። ካልእ ኣብታ ስራሕ ክንምለስ ተኾይንና፣ ምናልባት ኣቶ ገዛኢ ሽዑ ከም ምሒር እታ ጸርፊ ሓቂ ዘረባ ኣሕሪቓትኒ እንድያ። እምኒ ገይረ ምስ ጎየኽዎ፣ ዘዊት ክቆጻጸር ኣይከኣለን። ብሰሓቕ እዩ። ምኽንያቱ እቲ ጓያያና ዋላ እቲ ምስቲ ባድላናን ገለን ጌርናዮ ነበርና። ሰሓቑ ምቁጽጻር ስኢኑ ንባዕሉ ስሒቑ ከኣ ንዓና ኣስሒቑና። ካብቲ ሽዑ ነሕልፎ ነበርና ህይወት ጥዑም ናይታ ስእሊ ነገራት ማለት እዩ። ክጽወር ዝከኣል ወላዲ ኣሎ፣ ክጽወር ዘይከኣል ወላዲ ኣሎ። ሕጂ ሓደ ካብቶም እሾኻት እንዲ ነይሩ፣ ግን እቲ ኣቶ ሰሎሞን ወይ ከኣ ወዳ ንወይዘሮ ኢለን ንኸምዚ ዓይነት ሓሙይ ሓሙኡ ጼሩ ክኸይድ ከማን ብጣዕሚ ናቱ ሓይሊ እየ ዝብሎ። ናቱ ሓይሊ እዩ። ስለምንታይ ናቱ ሓይሊ? ንበዓልቲ ቤቱ ስለ ዘፍቅራ፣ ስለ ዘኽብራ እዩ እምበር፣ ኪዲ ምስ ኣቦኺ ተጸረጊ ክብላ ምኸኣለ። ግን ሓደ ካብቶም ንቓል ኪዳኖም ዘኽብሩ፣ ቃል ኪዳኖም ዝሕልዉ፣ ፍቕሪ፣ ድልዱል ፍቕሪ ምስ በዓልቲ ቤቱ ከም ዘለዎ ዝፈልጥ፣ ናይ ሓሙኡ ሕማቕ ባህርያት ነታ በዓልቲ ቤቱሲ ዋላ ሓንቲ ንሳ ኣብኡሲ ንሳ ዝፈጠረቶ ነገር ኣይኮነን። ስለዚ ገለገለ ኪዲ ብሰንኪ ኣቦኺ ኣነ ከምዚ ኮይነ ኢልካስ ብሰንኪ ኣቦኺ ኢልካ ከማን ነታ መርዓት ምጽላእ ኣሎ። እዚ ግን ከምዚ በእምሮ በቃ ምሻለካ ብሱል ዝኾነ ሰብ ኮይኑ በዓልቲ ቤቱን ሓዳሩን ኣኽቢሩ ይኸይድ። ነቦኣ ከኽብረላ ኸኣ ከም ጾሩ ኮይኑ ተሰሚዕዎ። ሕጂ እዚ እንታይ ድልዱል ፍቕሪ ስለ ዘሎ ኣብቶም ሰብ ሓዳር፣ ንኣሽቱ ሰብ ሓዳር። ስለዚ ከመይ ጌርካ ንወላዲ ትጾሮ ክውን? እዚ ንኣብነት ብሰንኪ ኣቦኻ፣ ብሰንኪ ኣዴኻ፣ ብሰንኪ ኣቦኺ፣ ብሰንኪ ኣዴኺ፣ ወይ ብሰንኪ ኣሕዋትኪ፣ ኣሕዋትካ ዝበሃል ነገር ስቕ ኢሉ ጓል መገዲ ዝኾነ ኣብ ሓዳር ኣትዩ ኣፌክት ክገብሮ እኳ እንተኸኣለ ክጓሓፍ ዘለዎ ነገር እዩ። በብመገዱ ትኸዶ። ናብ ኣሕዋት ድዩ ዘሎ እቲ ፕሮብሌም? ናብ ኣሕዋት ገጽካ ከይድካ ነገራት ትኣሊ። ኣብ ወለዲ ድዩ ዘሎ እቲ ፕሮብሌም? ምስ ወለዲ ይኸውን እቲ መስመር ናይ ምርድዳእ ማለት እዩ። ስለዚ ሲ መስመር ፍቕርኻ ደይምስሓት፣ መስመር ቃል ኪዳንካ ዘይምስሓት ብናይ ካልኦት ዝመጸ ጌጋታት ማለት እዩ። ስለዚ እዚኦም ከኣ ብናይ ኣቶ ገዛኢ ጌጋታት ሲ መስመሮም ዘይሰሓቱ ሰብ ሓዳር እዮም ማለት እዩ፣ ከነድንቖም ዝግብኣና። እይ ሰለሙን ወደይ፣ ሎም መዓልቲ ሲ ተረኛ ናይዚ ገዛ እምበኣር ኢኻ ዘለኻ። እሞ ኩሉ ኩነታት ናይዚ ገዛስ ብኣኻ እዩ ክካየድ ማለት እዩ። በል ሃየ፣ ቅድሚ መግቢ ምቕራብካ ዝሕል ዝበለት ማይ ኣምጻለይ ዝወደይ። እሞ እንታይ ደኣ ክግበር ኢልካ ኢኻ? ቀልጥፈል ኣይትደንጉየና። ምሳሕኸ ከመይ እዩ ድሕሸኩም? ላዛኛ፣ ዓሳ፣ እንታይ ኢኹም ትደልዩ? ዋእ፣ ተተረኺቡ ደኣ ኩሉ። ንኣብነት ርኢኻ ኣለኻ? ፓስታ ስፓጌቲ፣ ማኮሮኒ፣ ከምኡ እውን ርኢኻ ኣለኻ? ጽብቕ ዝበለ ነገራት ይፈቱ እየ ኣነ። ካብአን ድሕር ኣምጺእኻለይ ከኣ ኣነ መቸም ሰብኣይ ጓለይ ንፉዕ እንዲኻ። እታ ጓለይ እኮ ብደይ ክውን ኣይሃብክዋን። በቃ ደሓን ጸገም የለን፣ ባዕለይ ክሰርሓልኩም እየ ከመይ ዝበለ። ሕጂ ግን ሰልዲ ተሂብኩምኒ ብሽግለታ ገይረ ከምጽልኩም እየ። ወይ፣ ካበይ ዲኻ ከተምጽኦ? ካብ እንዳ ድኳን ገንዘብ ተሂብኩምኒ ደኣ። ሄይ፣ እስኻ ትማል ትማል ካብ ዓዲ መጺኻስ ድሮ ድሮ ኣሳሲነ ተቐይርካ ኖ? ዘዊተይ እያ። ስለዚ ሲ እንታይ ኢና ካብዚ ንመሃር እንተ ደኣ ኮይኑ፣ ወለዲ ነብስና ዕትብ ኣቢልና፣ ዋላ እንተ ተበደልና፣ ንውሽጥና ግብር ኣቢልና፣ ከመይ ኢሉ ቃል ኪዳን ደቅና ይጸንዕ፣ ከመይ ኢሉ ቃል ኪዳንና ይጸንዕ፣ ቃል ኪዳን ኣሕዋትና፣ እረ ናይ ከባቢና ቃል ኪዳን እውን ግደፎ እሞ ናይ ዓጽመ ስጋኻ፣ ናይ ካልኦት ቃል ኪዳን እውን ብቃል ኪዳን ክነብሩ ተኣሳሲሮም ክነብሩ ፍቓድ ኣምላኽ እኮ እዩ። ወላዲ ኾንካ ኸዓ ነቲ እግዚኣብሔር ዝኣዘዞ ድማ ከመይ ገይሮም ኣጽኒዖም ከም ዝነብሩ ኢኻ ክትምዕድን ክትመክርን ዘለካ ማለት እዩ። እዚኣ ኸዓ ፍቕሪ እንተልያ ጥራሕ እያ። ስስዐ ወጊድካ፣ ፍቕሪ ኣብ ውሽጥኻ ኣንጊስካ፣ ተጸቒጥካ፣ ዝኾነ ነገር ከይተጸባጸብካ ሸለል ኢልካ እንዳሓለፍካ ኢኻ ኸዓ ክትረኽባ ትኽእል እሞ፣ ኣነ እዚኣ ሓሳባት ኣለሃኒ ኣብዛ ድራማ። ካልእ መልእኽቲ ድማ ከምዚ እቶም ንኣሽቱሲ ክጸሩ ምኽኣሎም፣ ነዚ ከምዚ ዓይነት ሰብኣይካ ክጸሩ ዝኽእሉ ሰብ ጠባያት ነይሮም ማለት እዩ። ስለዚ ለባማት ውሉድ ከ ኣለዉና ብዙሓት። ንመን ደኣ ክንህቦ ዝብሉ ወይ ንመን ደኣ ክንህባ ነዴና ዝብሉ ለባማት ከኣ ውሉዳትና ከኣ ለባማት ስለ ዝኾኑ ከኣ ንኸምኡ ዓይነት ካራክተርስ ወይ ንኸምኡ ዓይነት ባህርያት ዘለዎም ወለዲ ዝሽከሙ ከም ዘለዉ ከኣ ምሂራትና ማለት እዩ። ካብቶም ክልተ ሰብ ሓዳር ኣብኡ ዝነበሩ ጓል ኣቶ ገዛእን ንወይዘሮ ኢለን ከኣ ወደን ኮይኑ ዝዋስኡ ዝነበሩ ጠባያት እዚኣ ሓንቲ መልእኽቲ ኣለሃኒ ወይ ከምዚ ተማሂረ ካብታ ድራማ ኣነ ብውልቀይ ማለት እዩ። ክንዲ ንሰብኣያ ተማኺራ ንሓወይ ኣለቅሓኒ ብለኒ ኣሎ ክንዲ ትብል ምስ ሓዋ ተማሻጢራ ንገዛእ ንፋስ እትያትላ። ተቐዳማይ ጸገም እሱ እዩ። ኣብዚ ኸዓ ክንመሃሮ ዘለና ነገር እዚ እዩ። ሓዳር ክብተን የብሉን። ኣማሲኡ ግን ካብቲ ሰብኣያ እውን ሓደ ነገር ክንወስድ ንኽእል ኢና ትምህርቲ። ምኽንያቱ ከምቲ ዝበደልደለቶ ወይ ከምቲ ገንዘብ ዝወሰደትሉ ዘይኮነስ ዝዓበየ ነገር ኣደ ደቁ ከም ምዃና መጠን ስለ ዝበልጾን ዝፈትዋን እቲ ነገር ተመሊሱ ናብ ንቡር ከም ዝመለሳ ዳሕራይ መጨረሻ ክትርእይዎም ኢኹም። ጽቡቕ ታሪኽ ኣለዋ እታ ነገር ማለት እዩ። ብኻልእ ወገን ድሕር ርኢና እውን ናይቶም ቆልዑ፣ ናይቶም ደቂ ወዱ፣ ናይ ደቂ ገዛኢ ጽቡቕ ትምህርቲ ነይርዎም። ምኽንያቱ እሱ ዝልእኾም ነገር ሕማቕ ነገር እዩ። ከምዚ ኣባ ግበር፣ ከምዚ ኣሞ ግበር፣ ንዓባይካ ከም ዝበላ፣ ነቦኻ ከም ዝበሎ፣ ንሕና ከዓ ከምዚ ክንገብር ኢና። ልክዕ ከም ናይ ቆልዕነት ትዛረብ ነይሩ። እቶም ቆልዑ ግን ሓደ መልኣኻዊ ዝኾነ ነገር ኣሰራርሓ ነይሩ። ኖ፣ ኖ፣ ኣባ ሓጎይ ጌጋ ከምኡ ኣይበሃልን እዩ። ኖ፣ ኖ፣ ኣባ ሓጎይ ከምዚ ኣይበሃልን እዩ እንዳበሉ እዮም ነቲ ነገር ሪጀክት ዝገብርዎ ነይሮም። ስለዚ እቲ ቁርቁስ ናቶም ዓብሲ ምስ ኣረገስ ቆልዓ ይኸውን ዝበሃል ኣብዚ ትመሃሮ ኢኻ። ዓብስ ምስ ኣረገ ቆልዓ እዩ ዝኸውን። ምስቶም ቆልዑ በቃ ድቃለስን ዋላ ከይበደልዎ እዩ ስቕ ኢሉ ዘንበርክኾም ነይሩ። ምኽንያቱ ብኦም ስፋ ንኸውን ነይሩ ወይ ከዓ እንፅርፅሮትስ ኣብኡ የውፅኦ ነይሩ ማለት እዩ። ብኻልእ ወገን ክትሪኦ ከለኻ ከዓ ኣብቲ ትሕዝቶ ናይታ ስራሕ እቲ ስቶሪ ላይን ክበሃል ከሎ ኩሉ ግዜ ወለዲ ንደቅና ፀገም ክንኮኖም ከም ዘይብልና፣ ሓዳር ክፈታተን የብሉ። ምኽንያቱ ክፈታተን የብሉን ክበሃል ከሎስ ምስኦም ክንቅመጥ ጥራሕ ዘይኮናሲ፣ ዋላ እውን ምልስ ምልስ ኣብ እንዳ ጓልካ እውን ፀገም ከም ደምፅእ፣ ዋላ ምልስ ምልስ ኣብ እንዳ ወድኻ እውን ፀገም ከም ደምፅእ፣ ሃቡኒ ሃቡኒ እውን ፀገም ከም ደምፅእ፣ ነቲ ሓዳር እውን ዝኾነ ነገር ከም ዝፈታትኖ ትምህር እያ። በንጻሩ ድማ እቶም ደቅና ድማ ንወለዶም ከኽብሩ ከም ዘለዎም፣ እታ ጓል እውን ንወለዳ ከተኽብር ከም ደላ፣ ንሓማታ ከተኽብር ከም ደላ፣ እቲ ወዲ እውን በንጻሩ ንሓማቱን ንወለዱን ከም ዘኽብር ዓቢ ትምህርቲ ተማሂርና ኣለና። ብዝያዳ ኣባኹም ብዙሕ ነገር ኮመንት ይጽበ ኣለኹ። ደራሲኣን ዳይሬክተራን ኣነ ዘወንጌል ተኽለ ዘዊት እየ። የቐንየለይ። ወጓለይ ከምዚ ኸማይ ዝብል። ኣትን ኣደይታየ ጓለየ ጓለየ ቆቢዕ ክንዶ ትባየ። ክቡራት ተኸታተልቲ፣ ከም ትርእዩኒ ዘለኹም ናተይ ሆየ ሆየ ገዚአ እየ ዘለኹ። ድሕሪ ሰሙን እያ ሆየ ሆየ ክንብል ብሓንሳብ። ሕጂ ድማ ከምቲ ትርእይዎ ዝጸናሕኩም ናይ ሰራሕታን ናይ ኣለይታን ናይ ደራስን ርእይቶ ክትሰምዑ ጸኒሕኩም ኢኹም። ንስኹም ድማ ነታ ፊልም ርኢኹም ኣብኣ ዘለኩም ኣድናቖትን ርእይቶን ኣብ ኮመንት ክትጽሕፉልና፣ ዝያዳ ከዓ ካብኣ ዝያዳ ትምህርቲ ክትወስዱ ድማ ንሕና ንምነ። ደጊመ ደጋጊመ ድማ ርሑስ ቅንያት ዮሃንስን ሃንሰ መስቀልን እንዳበልኩ ርሑስ ሓድሽ ዓመት ግእዝ ከዓ ይብል። ኣብ ዝመጽእ ዘሎ ሰሙን ኣብ እዛ ቻነልና ብኻልእ መደብ ናይ ኣውደ ዓመት ክሳብ ንራኸብ፣ ቻው። ስገመየ ረዳይተይ። ስገም ቆላ፣ ስገም ቆላ ተዃሒላላ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ፣ ስገም ጎቦ። ናቲ ጻሕለይ ደጊመናለይ። እስቲና ሰኣላይ ሰኣለኒ፣ እስቲና ኾሓላይ ኮሓለኒ፣ እስቲና ኾሓላና ሰኣላና፣ በዓል በሪ ወስዱና፣ በዓል ሊላይ ወስዱና፣ በዓል ሻግራይ ወስዱና፣ እስቲና ላሉይ ላሉይ። ኣቲ ስባር ቅርሺ፣ ኣቲ ስባር ቅርሺ፣ ሳንዳይ ኣለዋን ዋለሞ ይቐሺ። ስትሕሳ፣ ስትሕሳ፣ ስትሕሳ። ስዋ ናይ ምኪኤል፣ ስዋ ናይ ምኪኤል፣ ሳንዳይ ኣለዋን ዋልያ ኣማኒኤል። ዋያና ሃላየ፣ ዋያና ሃላየ፣ ያሰኒነ ሸይጠስ ንገዛ ምራየ። ስትሕሳ፣ ስትሕሳ፣ ስትሕሳ። ይሕምባዛ ወለዳይ፣ ይሕምባየ፣ ይሕምባዛ ወለዱ፣ ይሕምባዛ እርራኣየኒ ኣሎ፣ ይሕምባየ፣ ይሕምባዛ ዶ ምኖ፣ ይሕምባዛ ተዓጢቃ ሽራራ፣ ይሕምባየ፣ ተኸዲንካ ዲኖ፣ ይሕምባዛ ኣነካ በለኒ፣ ይሕምባየ፣ እግዓትና ሸለቆ፣ ይሕምባዛ ተስሚ ዝመረቑ፣ ይሕምባየ፣ ከም ዝበሃል ኣሎ፣ ይሕምባዛ፣ ይሕምባየ፣ ስትሕሳ፣ ስትሕሳ፣ ስትሕሳ። ኣባ ጨጎራ፣ ናበይ ደሊኻ? ንዓዲ ኣምሓራ። እንታይ ክትገብር? ሓምሓም ክትሰብር። ሓምሓም እንታይ? ሓምሓም ባሪኹ። ወፊርካ ኣይትፎ። ከም ነፋሒቶ። ጸሓይ ዓረበቲ መሓዛየ። ጸሓይ ሰተኾቲ መሓዛየ። ጸሓይ እንደኸደት መሓዛየ። ነዋሕያኖመይ፣ ነዋሕያኖመይ፣ ኣቲ ቆርጫጭ ጋመይ። ነዋሕያ ደሞ፣ ነዋሕያ ደሞ፣ ኣቲ ዓፋር ጃለ። ነዋሕያ ሎሚ፣ ነዋሕያ ሎሚ፣ ወግሕያ ዓሚ። ንጻወት እሞ ንተሓዋወሲ ዘመን ክምለሲ። ንጻወት እሞ ንተሓዋወሲ ዘመን ክምለሲ። ሓወይ መሓዛየ ክንጻወት ዶ ኣለካ ድላየ? ንጻወት እሞ ንተሓዋወሲ ዘመን ክምለሲ። ንጻወት እሞ ንተሓዋወሲ እዋን ክምለሲ። ንጻወት እሞ ንተሓዋወሲ ዘመን ክምለሲ። ስቦ ስባብዛ ኢደይ፣ ስቦ ስባብዛ ኢደይ። ሚዶ ስባብዛ ኢደይ፣ ሚዶ ስባብዛ ኢደይ። ወለ ወለ ባየ፣ ወለ ወለ ባኒ። ወለባ ሰባይ፣ ወለባ ሰባይ፣ ወለባ ሰባይ።